بسم الله الرحمن الرحيم، والصلاة والسلام على رسوله الكريم سيدنا محمد وعلى آله وصحبه أجمعين. السلام عليكم ورحمة الله تعالى وبركاته. ኩልኻትኩም ኣሕዋትን ኣሓትን ኣብ ዝተፈላለየ ቦታታት ደዊልኩም ሎማዓልቲ ትሰምዑና ዘለኹም፣ ወይ ድማ ብፌስቡክ ጌርኩም ትርእዩና ዘለኹም፣ ኣህለን ወሳህለን ወመርሓባ ክብለኩም ይፈቱ። ኣነ ሓፍትኹም ከውሰር ዓብድራሕማን ካብ ኢንዲያና። ሎማዓልቲ እንሻኣላህ ሆስት ክኸውን እየ ናይዛ ወርሓዊ ፕሮግራምና ዝካየድ ዘሎ ብሽም EMC፣ Eritrean Muslims Council፣ ማሕበር ናይ ኤርትራውያን ሲስተርስ ግሩፕ ማለት እዩ። ናይ ደቂ ኣንስትዮ ሲስተርስ ግሩፕ ዘካይድኦ ኣክቲቪቲ ወይ ድማ ፕሮግራም ምዃኑ ክሕብር ይፈቱ። ሕጂ መበል 5 ዓመት ጌርና ኣለና፣ ናብ መበል 6 ዓመት ንረግጥ ኣለና። ወርሒ ወርሒ እንሻኣላህ ብዝተፈላለየ ዝኾነ ኣርእስቲ ነቕርብ። እቲ ክቡር ሓውና ድማ ካብ ዊኒፔግ ካናዳ፣ ሸክ እስማዒል ሙክታር እዩ እቲ ዕልሚ ዝህበና ዘሎ ንሓደ ፍርቂ ሰዓት ዝኸውን ከምቲ ልሙድ። ድሕሪኡ ድማ እቲ መስመር ክኸፍተልኩም እየ። ናይ ሕቶን መልስን ዘለኩም ሕቶ ክትሓትዎ ትኽእሉ ኢኹም ብዛዕባ እታ ኣርእስቲ እንሻኣላህ። ስለዚ እንታይ ክሕብር ይፈቱ፣ እንተ ደኣ ሓሊፈኩም ዝኾነ ዓይነት ፕሮግራም ናይ ወርሓዊ፣ ብዝኾነ ምኽንያት ኣብ ዩቱብ ነውርዶ ኣለና በብሓንቲ ጌርና። ቁሩብ ሓንሳብ ንድንጉይና ግን ዩቱብ ይወርድ ኣሎ። እንተ ደኣ ሰርች ተጌርኩም ሸክ እስማዒል ሙክታር ክትረኽብዎ ኢኹም። ኣብኡ ኣብቲ ናይ ትግርኛ ዳዕዋ ዝብል፣ ትግርኛ ዳዕዋ DAWA ዝብል ኣብኡ ክትረኽብዎ ትኽእሉ ኢኹም እንሻኣላህ። ዝኾነ ዝሓለፈ ኣርእስቲ ናይ ቅድሚ ሕጂ ዘቕረብናዮ ማለት እዩ። እምበኣርከስ ግዜ ከይበላዕኩ ናብቲ ኣርእስቲ ናይ ሎማዓልቲ ምሸት ዘምፅኣና ናብኡ ክሰግር። ናይ ሎማዓልቲ ኣርእስቲ እምበኣርከስ እንታይ እያ? ተቕዋ። ተቕዋ እንታይ ማለት እዩ? እቲ ኮንሰፕት ወይ ድማ እቲ እንታይነት ናይ ተቕዋ ወይ ድማ ከምቲ ፍርሂ ረቢ እንታይ ምዃኑ፣ ከመይ እዩ፣ ከመይ ጌርና ኢና ከነማዕብሎ ንኽእል፣ ምስኡ ዲኻ ትውለድ፣ ቀሰይ ኢልካ ድዩ ዝመፅእ፣ ግዜ ወስድ ድዩ፣ እዚ ኩሉ ሎማዓልቲ ክንዛተየሉ ተዳሊና ዘለና እንሻኣላህ ብሸክ እስማዒል ሙክታር። ኣህለን ወሳህለን ወመርሓባ ክብለካ ፈቱ። ከይጀመርና እንከለና ጀዛከላሁ ኣልፍ ኸይር። ፈልተተፈደል ሸክ እስማዒል ሙክታር፣ መርሓባ። طيب، السلام عليكم ورحمة الله وبركاته. ዝኸበርኩም ኣሕዋትን ኣሓትን ኣብ ዘዘለኹሞ ብሰላምን ጥዕናን ክትህልዉ ተስፋ ይገብር። እንሻላህ ኩላኩም ትሰምዑኒ ከም ዘለኹም ተስፋ ይገብር። ከውሰር፣ ድምፀይ ይስማዕ ኣሎ ዶ ኩሉ? ጽቡቕ ይስማዕ ኣሎ። ብቴሌፎን ዝደወልኩም ይስማዕ ኣሎ ንጹር። ብፌስቡክ ዝኣተኹም ድማ እንሻኣላህ ሓበሬታ ሃቡኒ። ቴክስት ጌርኩም ብፌስቡክ ክትኣትዉ ትኽእሉ ኢኹም። ሸክ እስማዒል ሙክታር እንዳረኣኹሞ ላይቭ ኣሎ ሕጂ ኣብዚኣ እዋን እዚኣ። Go ahead, go on Facebook Live እንሻኣላህ። ተፈደል ሸክ እስማዒል ሙክታር፣ ጽቡቕ ከይድ ኣሎ። طيب፣ ስለዚ ብዝሓለፈ እዋን ብዛዕባ ሰብር ተዛሪብና ነርና። ሰብር ከኣ እንታይ ማለት እዩ? ትዕግስቲ ወይ ፔሽንስ። ሰብር ኣድላይ ጠባይ ናይ ሙእሚን፣ ናይ ሙስሊም ከም ምዃኑ ብዝርዝር ሽዑ እዋን ተዛሪብና ነርና። ሎመዓልቲ ብዛዕባ ካልኣይ ኣድላይ ጠባይ ናይ ሙእሚን ወይ ናይ ሙስሊም ክንዛረብ ኢና። እሱ ኸኣ እንታይ እዩ? ኣተቕዋ። ኣተቕዋ ኸኣ ኣብ ቁርኣን ብብዝሒ ካብተን እተጠቕሳ ጠባያት ናይ ሙእሚን ወይ ናይ ሙስሊም ኮይነን ይርከባ። ዑለማ ከም ዝሕብሩና ተቕዋ ወይ ከኣ ምስ ተቕዋ እተኣሳሰራ ቃላት ኣብ ቁርኣን ካብ 250 እዋን ዝኣክል ኣብ ቁርኣን ተጠቒሰን ይርከባ። ንኣብነት ሱረት ኣልበቀራ፣ እታ ካልኣይቲ ሱራ ኣብ ቁርኣን ድሕሪ ሱረት ኣልፋቲሓ፣ ኣብቲ መጀመርታ ካብቲ እተጠቕሰ ነገራት እንታይ ንረክብ? ኣልሙተቂን። እዚ መጽሓፍ እዚ ወይ ቁርኣን ሁደን ሊልሙተቂን፣ መምርሒ ወይ ሓበሬታ ንመን? ንኣልሙተቂን። ኣልሙተቂን ከኣ ተቕዋ ዘለዎም ሰባት ማለት እዩ። ከምኡ ኸኣ ኣብ ዝተፈላለየ ሱራታት ኣብ ቁርኣን ተቕዋ ብተፈላለየ መልክዕ ተጠቒሳ ትርከብ። እታ መጨረሻ ኣብ ረሱሉላህ ሰለላሁ ዐለይሂ ወሰለም ዝወረደት ኣያ፣ መብዛሕትኦም ዑለማእ ከም ዝብልዎ፣ እታ ኣያ ኸዓ እንታይ ተጠቓልል? ተቕዋ ተጠቓልል። واتقوا يوما ترجعون فيه إلى الله። ስለዚ እዛ ኣያ እዚኣ ተቕዋ ኣብኣ ተጠቒሱ። ስለዚ ተቕዋ ብጣዕሚ ኣድላዩ ዝኾነ ጠባይ ናይ ሙእሚን፣ ኣድላዩ ዝኾነ ጠባይ ናይ ሙስሊም ከም ምዃኑ ብብዝሒ ኣብ ቁርኣን ምጥቃሳ ንዓና ብብሩህ ይሕብረና ማለት እዩ። ካብቲ ኣብ ቁርኣን ንተቕዋ ዝሕብራ ኣያት ገሊአን ንኽንጠቅስ፣ ኣላህ ስብሓነሁ ወተዓላ እቲ ዝሓሸን ዝበለጸን ስንቂ ናይ ተቕዋ ስንቂ ከም ምዃኑ ኣብ ቁርኣን ይሕብረና። وتزودوا فإن خير الزاد التقوى። ኣዛድ ከኣ እንታይ እዩ? ስንቂ። ሓደ ገያሻይ ክገይሽ ከሎ እንታይ ይወስድ ምስኡ? ስንቂ ሒዙ ይኸይድ። እቲ ዝበለጸን ዝሓሸ ስንቂ ምሳና ናብ ኣኽራ ንወስዶ ኸኣ ናይ ተቕዋ ስንቂ ከም ምዃኑ ኣብዛ ኣያ እዚኣ ይሕብረና። ብተወሳኺ ነዚ ኣላህ ስብሓነሁ ወተዓላ ኣብ ካልእ ኣያ እቲ ዝሓሸ ክዳን ናይ ተቕዋ ክዳን ከም ምዃኑ ብተወሳኺ ኣላህ ስብሓነሁ ወተዓላ ሓበሬታ ይህበና። ኣብዛ ኣያ እዚ ኣላህ ስብሓነሁ ወተዓላ ይብል፣ ولباس التقوى ذلك خير። ናይ ሊባስ ተቕዋ ዝሓሸን ዝበለጸን ከም ምዃኑ ኣብዛ ኣያ እዚኣ ኣላህ ስብሓነሁ ወተዓላ ይሕብረና። ከምኡ እውን ኣብ ሱረት ኣልሑጅራት ከም ተጠቕሰ፣ እቶም ዝበለጹ ዝለዓለ ደረጃ ኣብ ቅድሚ ኣላህ ዘለዎም ሰባት ተቕዋ ከም ዘለዎም፣ እዛ ኣያ እዚኣ ወይ እዛ ኣብ ሱረት ኣልሑጅራት እተጠቐሰት ኣያ ትሕብረና። ኣብዛ ኣያ እዚ ኣላህ ስብሓነሁ ወተዓላ እንታይ ይብል? إن أكرمكم عند الله أتقاكم። እቶም ዝበለጹ ካባኹም እንታዎት እዮም? ተቕዋ ዘለዎም። እቲ ኩሉ ንገብሮ ተግባራት ናይ ስያም ይኹን ናይ ሓጅ ይኹን ቀንዲ ዕላምኡ ቀንዲ ሽትኡ እንታይ እዩ ዝብል ሕቶ ተቐረብና ተቕዋ። ምኽንያቱ ኣላህ ስብሓነሁ ወተዓላ ናይ ስያም ናይ ጾም ትእዛዝ ምስ ኣመሓላለፈና እንታይ ኢሉ? لعلكم تتقون። ስለዚ ሓደ ካብቲ ፍርያታት ወይ ሓደ ካብቲ ሽቶታት ወይ ሓደ ካብቲ ዕላማታት ናይ ጾም ናይ ስያም ተቕዋ እዩ። ከምኡ እውን ብዛዕባ ሓጅ ዝምልከት ኣላህ ስብሓነሁ ወተዓላ እንታይ ይሕብረና? لن ينال الله لحومها ولا دماؤها ولكن يناله التقوى። ያኒ ካብቲ ኩሉ ብሓጅ ዝግበር ነገራት ናብ ኣላህ ዝበጽሕ ተቕዋ ከም ምዃኑ ኣላህ ስብሓነሁ ወተዓላ ይሕብረና። ስለዚ እዘን ሕልፍ ሕልፍ ኢለ ዝጠቐስክወን ኣያት ከምኡውን ካልኦት ብዙሓት ኣያት ኣብ ቁርኣን ከም ዝጠቐስኩ ካብ 250 ንላዕሊ ዝኣክል እዋናት ተቕዋ ምስ ተቕዋ ተኣሳሲረን ዝኸዳ ኣያት ኣብ ቁርኣን ከም ተጠቕሳ ብፈላጣት ተሓቢሩና ኣሎ ማለት እዩ። ስለዚ እዚ ካብ ኮነ ተቕዋ እንታይ እዩ? እንታይ ትርጉሙ? እንታይ ማለት እዩ ዝብል ሕቶ እንተቕረብና፣ ሓደ ግዜ ዑመር ብን ኣልኸጣብ ረዲየላሁ ዓንሁ ካዕብ ኣልኣሕባር ዝበሃል ሓደ ካብቶም ፈላጣት ቀዳሞት ቅድሚ እስልምና የሁዳዊ ነበረ፣ ናይ የሁዳውያን ፈላጥ ነበረ። ዳሕራይ እዋን ኣብ እስልምና ዝኣተወ፣ እስልምና ዝኣተወሉ እዋን ከኣ ድሕሪ ግዜ ረሱሉላሂ ሰለላሁ ዓለይሂ ወሰለም እዩ ነይሩ። ኣስሊሙ ከኣ ብደንቢ ብእስልምና ተማሂሩ ሓደ ካብቶም ፈላጣት ናይ እስልምና ክኸውን ክኢሉ ማለት እዩ። ስለዚ ሓደ ግዜ ዑመር ብን ኸጣብ ኢልዎ፣ ካዕብ ኣልኣሕባር፣ እስኪ ተቕዋ እንታይ ከም ምዃኑ ግለጽ ወይ ሓበሬታ ሃብ ኢሉ ምስ ሓተቶ፣ ካዕብ ኣልኣሕባር ኢልዎ ዑመር ብን ኸጣብ፣ ኣብ እሾኽ ዘለዎ ግራታት ኢኻ ትፈልጥ ዶ ኢልዎ። ዑመር ብን ኸጣብ እወ ኢልዎ። እሞ እንታይ ትገብር እሾኽ ዘለዎ ግራት እንተኣተኻ ምስ በሎ፣ ዑመር ብን ኸጣብ ኢልዎ፣ أشمر عنه፣ እቲ ክዳውንተይ ይእክብ፣ ብዝያዳ ኸኣ ይጥንቀቕ። እንታይ ማለት እዩ? ክዳውንትኻ ትእክበሉ እሾኽ ምእንቲ ኣብ ክዳንካ ከይለግብ። ስለዚ እዚ ኣበሃህላ ናይ ካዕብ ኣልኣሕባር እንተወሰድና እንታይ ማለት እዩ? እቲ ኩሉ ረቢ ዘይፈትዎ፣ እቲ ኩሉ ዘንቢ ዝኾነ፣ እቲ ኩሉ ጌጋ ዝኾነ ነገራት ልክዕ ከም እሾኽ እዩ። ተቕዋ ማለት ከዓ ካብዚ እሾኻት እዚ ነፍስኻ ምእላይ፣ ካብዚ እሾኻት እዚ ነፍስኻ ምሕላው። ስለዚ ሓሶት እንታይ ይኸውን? እሾኽ ይኸውን። ሰብ ምሕማይ እንታይ ይኸውን? እሾኽ ይኸውን። ሰብ ብሕማቕ ምልዓል እሾኽ ይኸውን። ዘይናህካ ምውሳድ እሾኽ ይኸውን። ንሰብ ምብዳል እሾኽ ይኸውን። ብዕሉግ ተግባር ወይ ብዕሉግ ኣዘራርባ ምዝራብ እሾኽ ይኸውን። ስለዚ እዚ ኩሉ ዝተፈላለየ እሾኻት ነፍስኻ ካብኡ ምርሓቕ፣ ሕልናኻን ኣእምሮኻን እቲ መንፈስካን ካብዚ ነገራት ክትርሕቕ እንከለኻ እዚ ተቕዋ ይኸውን ማለት እዩ። ስለዚ ካዕቡል ኣሕባር ከም ዝሓበረና፣ ንዑመር ብን ኸጣብ ከም ዝበሎ፣ እሾኽ ከምቲ ካብ እሾኽ ነፍስና፣ ከምቲ ካብ እሾኽ ክዳውንትናን ቆርበትናን ንሕሉ፣ ልክዕ ከምኡ ኸዓ እቲ ናይ መንፈሳዊ፣ ናይ ኣእምሮኣዊ፣ ናይ ሞራላውን እሾኻት ብተፈላለየ መልክዑ ካብኡ ምርሓቕ፣ ካብኡ ነፍስኻ ምሕላው፣ እዚ ተቕዋ ይኸውን ማለት እዩ። ገሊኦም ዑለማ ከም ዝጠቐስዎ ኸዓ ተቕዋ እንታይ እዩ? الابتعاد عما حرم الله፣ ኩሉ እቲ ኣላህ ዝኸልከሎ ነገራት ካብኡ ምርሓቕ፣ እዚ ተቕዋ ይኸውን። والعمل بكل ما أمر الله፣ እቲ ኩሉ ኣላህ ዝኣዘዞ ነገራት ምትግባርን ምፍጻምን ከኣ ተቕዋ ይኸውን። ስለዚ በዚ ባህላ እዚ፣ ያኒ፣ ካብቶም ሙተቂን፣ ካብቶም ተቕዋ ዘለዎም ሰባት ክንከውን ተደሊና፣ ካብቲ እሾኻት፣ እሾኻት ብተፈላለየ መልክዕ ዝመጽእ፣ ካብኡታት ነፍስና ምሕላው፣ ካብኡታት ምርሓቕ ተቕዋ ይኸውን። ከምኡ ኸዓ ሓደ ግዜ ዓሊ ብን ኣቢ ጣልብ ረዲየላሁ ዓንሁ፣ ሓደ ካብቶም ሰሓባ ናይ ረሱሉላህ ሰለላሁ ዓለይሂ ወሰለም፣ ተቕዋ እንታይ ከም ምዃኑ ሓበሬታ ክህቡና እንከለዉ፣ ዓሊ ብን ኣቢ ጣልብ ይብሉ፣ التقوى هو الخوف من الجليل والعمل بالتنزيل والاستعداد ليوم الرحيل. التقوى الخوف من الجليل والعمل بالتنزيل والاستعداد ليوم الرحيل. ስለዚ ተቕዋ እንታይ ይብል? ካብ ኣላህ ምፍራሕ፣ ካብ ኣላህ ኣልጀሊል ኣላህ እዩ። ካብ ኣላህ ምፍራሕ ማለት ሓደ ቀዳማይ እዚ እዩ። ካልኣይ والعمل بالتنزيل፣ በቲ ካብ ኣላህ ዝወረደ መምርሕን በቲ ካብ ኣላህ ዝወረደ ትእዛዝን ብኡ ምምእዛዝ፣ ንዑ ኸዓ ምኽታል። والعمل بالتنزيل والاستعداد ليوم الرحيل፣ ንመዓልቲ ጉዕዞ እንታይ ማለት እዩ? ንሞት፣ ካብዛ ዓለም ንፍለየሉ እዋን፣ ነዚ መዓልቲ እዚ ኸዓ ምቅርራብ። ምኽንያቱ ድሕሪ እዚ መዓልቲ ዝመጽእ እንታይ እዩ? ሕቶን መልስን ኣሎ። ነዚ መዓልቲ እዚ ኸዓ ምቅርራብ። ስለዚ ተቕዋ እምበኣርከስ እዘን ሰለስተ ነገራት የጠቓልላ። ስለዚ ተቕዋ ኣብ ልብና ክስረጽ እንከሎ፣ እቲ ኣገባብና ዝሓሸ ይኸውን። እቲ ኣላህ ስብሓነሁ ወተዓላ ዝደልዮን ዝእዝዞን ፈጸምቲ ንኸውን። ካብቲ ኣላህ ዝኸልከሎ ነገራት ከኣ ንእለን ንርሕቅን። ሓንቲ ካብተን ኣብ ቁርኣን ተጠቕሳ ዛንታታት፣ ዛንታ ናይ ክልተ ኣሕዋት። እዞም ክልተ ኣሕዋት ከኣ ደቂ ኣደም እዮም። واتل عليهم نبأ ابني آدم። እቶም ክልተ ደቂ ኣደም ኣስማቶም ኣብ ቁርኣን ኣይተጠቕሰን፣ ግን ሙፈሲሪን ወይ ፈላጣት ከም ዝብልዎ ሃቢል ወቃቢል ዝበሃሉ ክልተ ኣሕዋት ደቂ ኣደም። ሓደ ካብኦም ቅኑዕ ነይሩ፣ እቲ ሓደ ኸኣ ቅንዕና ዝወሓዶ እዩ ነይሩ። ስለዚ ኣብ መንጎኦም ዘይምርድዳእ ተረኺቡ። እቲ ሓደ ንሓዉ ክሃሲ ሓርኮትኮት ክብል፣ እቲ ሓደ ሓዉ ግን ንሓዉ ካብ ምህሳይ ድሕር በለ። እንታይ ከኣ ሽዑ ኢልዎ ንሓዉ፣ لئن بسطت يدك إلي لتقتلني ما أنا بباسط يدي لأقتلك إني أخاف الله رب العالمين። ኢልዎ፣ ክትሃስየኒ ኢድካ ወስ ተበልካለይ፣ ኣነ ክሃስየካ ኢደይ ወስ ኣይከብልን እየ። እዚ መበሊኡ ኸ እንታይ እዩ? إني أخاف الله رب العالمين። ኣነ ንኣላህ ይፈርህ። እንታይ ማለት እዩ? ተቕዋ ናይ ኣላህ ስብሓነሁ ወተዓላ ኣለኒ። እዚ ከምዚ ዓይነት ኣረዳድኣ፣ እዚ ከምዚ ዓይነት ኣረኣእያ ክስረጽ እንከሎ፣ ኣብ ወዲ ሰብ፣ እቲ ወዲ ሰብ ሕልንኡ ልዕል ዝበለ ይኸውን። ፖሊስ ኣየድልዮን እዩ፣ ግበር ኣይትግበር ዝብሎ ኣየድልዮን እዩ። ኣላህ ስብሓነሁ ወተዓላ ኣብ ዘለዎ ኩነታት ኣላህ ከም ዝሪኦ ስለ ዝርዳእ፣ ባዕሉ ካብ ሕማቕ ነገራት ርሕቕ ይብል ማለት እዩ። ስለዚ እዚ ወዲ ኣደም እቲ ዝሓሸን ዝቐንዐን ካብ ክልቲኦም ንሓዉ ካብ ምህሳይ ድሕር ኢሉ፣ ድሕር ምባሉ ኸዓ ካብ ፖሊስ ፈሪሑ ኣይኮነን፣ ካብ ኣቦኡ ፈሪሑ ኣይኮነን። እንታይ ደኣ ኣላህ ስብሓነሁ ወተዓላ ትእዛዝ ናይ ኣላህ ከይጥሕስ ምእንትን ኣላህ ፍርሒ ናይ ኣላህ ኣብ ልቡ ስለ ዝሓድሮ ካብ ሕማቕ ነገር ካብ ሓዉ ንምህሳይ ድሕር ኢሉ ማለት እዩ። ስለዚ ዝኸበርኩም ኣሕዋትን ኣሓትን፣ ተቕዋ ኣብ ልብና ንኽነሕድር እሞ ኸዓ ሰብ ተቕዋ ንኽንከውን ምጽዓር ብጣዕሚ ኣድላዪ እዩ። ሓደ ሓደ ግዜ ብዙሕ ግፍዕታት ኣብ መንጎ ደቂ ሰብ ይርከብ፣ ብዙሕ ምፍሕፋሕ ይርከብ፣ ብዙሕ ምብድዳል ይርከብ። እዚ ኸዓ ካብ ምንታይ እዩ? ካብ ናይ ተቕዋ ምድኻም እዩ። ኣብነት ናይ ክልተ ኣሕዋት ደቂ ኣደም ክንወስድ እንተኾይንና፣ ሓደ ሓደ ግዜ ኣብ ሓደ ስድራ ብዙሕ ምውጽጻዕ ይርከብ። ብናይ ውርሻ ጉዳይ ንኣብነት እቶም ዓበይቲ ኣሕዋት ነቶም ንኣሽቱ ኣሕዋቶም ክዕምጹ ይረኣዩ፣ ወይ ካብ ክልተ ኣዴታት ዝውለዱ ተኾይኖም እቶም ካብታ ሓንቲ ኣደ ዝውለዱ ነቶም ኣብታ ካልኣይቲ ኣደ ዝውለዱ ካብቲ ግቡኦም ምውሳድ ክኽልክልዎም ይፍትኑ። እዚ ጥራሕ ዘይኮነ፣ ኣብ ሓዳር መንጎ ሰብኣይን ሰበይትን ተቕዋ እንተዘይሃለወ፣ እቲ ሰብኣይ እታ ሰበይቲ ዘመድ ዘይብላ ተኾይና፣ ዝካትዓላ ዝማጎተላ ዘይብላ ተኾይና፣ ይዕምጻ፣ ይብድላ። ተቕዋ ዘሎ ሰብ ከምኡ ይገብርን እዩ። ምኽንያቱ ቅድሚ ካብ ሰብ ምፍራሕ፣ ቅድሚ ካብ ፖሊስ ምፍራሕ፣ ቅድሚ ካብ መንግስቲ ምፍራሕ ንኣላህ ስብሓነሁ ወተዓላ እዩ ዝፈርሕ። ሓደ ግዜ ኣልሓሰን ዝበሃል ሓደ ካብቶም ፈላጣት ናይ እስልምና፣ ሓደ ግዜ ሓደ ሰብኣይ ኣማኺርዎ ኢልዎ፣ በጃኻ ኣነ ሓፍተይ ኣላህኒ፣ ነዛ ሓፍተይሲ እንታይ ዓይነት ሰብኣይ ክደልየላ ኣለኒ ኢሉ ምስ ሓተቶ ኢልዎ፣ زوجها من تقي፣ ተቕዋ ዘለዎ ሰብ ኣመርዕዋ ኢልዎ። እንታይ እሞ ፋኢዳ ናይ ተቕዋ ዘለዎ ሰብ ምምርዓው እንተበልና፣ እንታይ ኢልዎ? إن أحبها أكرمها وإن أبغضها لم يظلمها። እንተፈተዋ ከዕዝዛ እዩ፣ ከኽብራ እዩ፣ ብጽቡቕ ከናብያ እዩ። እንተ ከም ገለ ኸኣ እንተ ዘይፈተዋ ኣይክብድላን እዩ፣ ኣይክውጽዓን እዩ። ንምንታይ? ንኣላህ ስብሓነሁ ወተዓላ ስለ ዝፈርሕ። እዚ ጽባሕ ንግሆ እንተበደላ ኣብ ቅድሚ ኣላህ ከም ዝሕተት ስለ ዝፈልጥ። ልክዕ ከምኡ ኸኣ እታ በዓልቲ ሓዳር ኩላህና ኣብ ዘዘለናዮ ሸነኽ፣ ኣብ ዘዘለናዮ ቦታ ናይ ሰብ ፍርሒ ከይኮነ ብተቐዳምነት ናይ ኣላህ ፍርሒ። እዚ ነገር ኣብ ልብና እንተሰሪጹ፣ እቲ መነባብሮ ናህና ዝሓሸ ክኸውን ይኽእል፣ ምብድዳል ዝወሓደ ክኸውን ይኽእል። ኩሉ ናተይ መሰለይ ጥራሕ ከይኮነ ናይ ካልእ ሰብ መሰል ከለ ግበር ከይበሎ ባዕሉ ኣላህ ስብሓነሁ ወተዓላ ዘኪሩ ነቲ ነገር ኣብ ምትግባር የውዕሎ ማለት እዩ። ተቕዋ ኸኣ ብዙሕ ሰናይ ፍርያታት ኣለዎ። ኣላህ ስብሓነሁ ወተዓላ ኣብ ቁርኣን ከም ዝሓበረና፣ إن الله مع الذين اتقوا والذين هم محسنون። ኣላህ ምስ መን እዩ ኩሉ ግዜ? ምስቶም ተቕዋ ዘለዎም፣ እሞ ኸኣ ምስቶም ሰናይ ገበርቲ። ኣብ ካልእ ኣያ ከም ተጠቕሰ ኸኣ፣ ومن يتق الله يجعل له من أمره يسرا። ተቕዋ ናይ ኣላህ ዘለዎ ነቲ ኩነታት ናቱ የቃልለሉ፣ ነቲ ሽግራት ናቱ የፍኩሰሉ። ተቕዋ ኸኣ ኣበይ ይርከብ እንተበልና፣ ናይ መልሓስ ጉዳይ ኣይኮነን፣ ናይ ደጋዊ ተርእዮታት ኣይኮነን፣ መሰረቱ ኣብ ልቢ ናይ ወዲ ሰብ እዩ። ረሱሉላሂ ሰለላሁ ዐለይሂ ወሰለም ብዛዕባ ተቕዋ ክዛረቡ እንከለዉ ኣተቕዋ ሃሁና ኢሎም ኣብ ልቦም ሓቢሮም ማለት እዮም። ስለዚ ተቕዋ ኣበይ ዝምስረት? ኣብ ልብኻ እዩ ዝምስረት፣ ኣብ ሕልናኻ እዩ ዝምስረት። ስለዚ ተቕዋ ኣብ ልብና ንኽንምስርት ክንጽዕርን ክንቃለስን ኣድላይ እዩ። ተቕዋ ኣብ ልብና እንተሰሪጹ እምበኣርከስ ብዙሕ ኸይር ንረክብ፣ ብዙሕ ሰናይ ንረክብ። ኩሉ ነገራት ንሕና ይቃለል። ኣሕዋት ከም ኣሕዋት ኮይኖም ተፋቒሮም ይነብሩ። ሰብኣይን ሰበይትን ብፍቕርን ብሰላምን ይነብሩ። እንተተፈላለዩ ኸዓ ብኣገባቡ ይፈላለዩ። ከምቲ ቁርኣን ኣላህ ስብሓነሁ ወተዓላ ከም ዝበሎ ፈኢምሳኩም ብማዕሩፍ ኣው ተስሪሑን ብኢሕሳን፣ ወይ ብሓንሳብ ብጽቡቕ ምንባር ወይ ከዓ ብጽቡቕ ምፍልላይ። ስለዚ ሸቃጦ ይኹን፣ ኣዕሩኽ ይኹን፣ ኣባላት ስድራ ቤት ይኹን፣ ብሓባር ናይ ሓባር ጉዳይ ዝሰርሑ ሰባት ይኹን፣ እዞም ሰባት እዚኣቶም ተቕዋ ኣብ ልቦም ክሓድር እንከሎ ሓለዋ ኣብ ነፍሶም ወይ ከዓ እቲ ሕልና ናቶም ልዕል ዝበለ ስለ ዝኾነ፣ ባዕሎም ናይ ነፍሶም ፖሊስ፣ ናይ ነፍሶም ተጠባበቕቲ ኮይኖም ኣብ ናይ ልክዕ መንገዲ ይኸዱ። ስለዚ እምበኣርከስ ዝኸበርኩም ኣሕዋትን ኣሓትን፣ እዚ ዘቕረብክዎ ዝርዝር እንታይ ይሕብረና? ኣድላይነት ናይ ተቕዋ። ኣድላይ ስለ ዝኾነ ተቕዋ ብብዝሒ ኣብ ቁርኣን ተጠቒሱ። ዝተፈላለየ ኣያት ዳርጋ ተቕዋ ዘይተጠቐሰሉ ሱራ የለን። ረሱሉላህ ሰለላሁ ዐለይሂ ወሰለም ከዓ ኹጥባ ክህቡ እንከለዉ ወይ ዘረባ ናይ ጁምዓ ይኹን ኣብ ካልእ ኩነታት ክዛረቡ እንከለዉ ኩሉ ግዜ ብምንታይ ይጅምሩ ነይሮም? በተን ኣያት ተቕዋ ተጠቕሰለን። يا أيها الناس اتقوا ربكم الذي خلقكم من نفس واحدة። ኣንቱም ሰባት ወይ ደቂ ሰብ፣ ተቕዋ ናይ ኣላህ ኣሕድሩ። ኣላህ እቲ ካብ ሓንቲ ነፍሲ ዝፈጠረኩም። ከምኡ እውን ኣብ ካልእ ኣያ ይጠቕሱ ነይሮም፣ يا أيها الذين آمنوا اتقوا الله ولتنظر نفس ما قدمت لغد። እዚ ኸዓ እንደገና ንሙእሚኒን ተቕዋ ንኽህልዎም ንዝመጽእ መዓልቲ ንኽጥቀሱ እዩ፣ ንኽዝክሩን ንኽዘጋጀውን። يا أيها الذين آمنوا اتقوا الله وقولوا قولا سديدا። ስለዚ ተቕዋ ኣድላይ ስለ ዝኾነ ረሱሉላህ ሰለላሁ ዐለይሂ ወሰለም ኩሉ ግዜ ዘረብኦም ብተቕዋ ይጅምሩ ነይሮም። ስለዚ ኣነ ክብሎ ዝደሊ መወዳእታ ዝኸበርኩም ኣሕዋትን ኣሓትን፣ ኩሉ ግዜ ናይ ኣላህ ተቕዋ ኣብ ልብና የሕድር። ክንዛረብ እንከለና፣ ገለ ዓይነት ክርክብ ምስ ካልኦት ሰብ ክነካይድ እንከለና፣ ማዕጾ ዓጺና በይንና ብንኾነሉ ሰብ ኣብ ዘይርእየና እዋን ሰብ ኣይረኣየና ደኣ እምበረ ኣላህ ስብሓነሁ ወተዓላ ይርእየና እዩ። ነቲ ካልእ ሰብ ምዕማጽ ወይ ንኻልእ ሰብ ዘይገበሮ ነገር ምልጋብ ወይ ንኻልእ ሰብ ምንሻው ዝኾነ እከይ ዝኾነ ተግባራት ቅድሚ ምግባር ኣብኡታት ቅድሚ ምምራሕና ሰብ ወላ ይረኣየና ደኣ እምበረይ፣ ሰብ ወላ ብዓቕሙ ክበጽሓና ኣይኽኣል ደኣ እምበረይ፣ ኩሉ ግዜ ኣላህ ስብሓነሁ ወተዓላ ንኹሉ ከም ዝርኢ፣ ኣላህ ስብሓነሁ ወተዓላ ካብኡ ምንም ነገር ከም ዘይሕባእ ተረዲእና ሰብ ተቕዋ ንኽንከውን ኩላህና ክንጽዕር፣ እቲ ንገብሮ ሰላት ይኹን፣ እቲ ንገብሮ ስያም ይኹን፣ እቲ ንገብሮ ሓጅ ይኹን፣ እቲ ንገብሮ ኩሉ ሰናይ ተግባራት፣ እቲ ተቕዋ ኣብ ልብና ንኽስረጽ፣ እቲ ተቕዋ ኣብ ልብና ንኽድልድል ሓደ ካብቲ ዕላማታት ናቱ እሱ እዩ። ስለዚ ኣላህ ስብሓነሁ ወተዓላ ኢንሻኣላህ ካብቶም ሙተቂን፣ ካብቶም ትእዛዝ ናይ ኣላህ ዝፍጽሙ፣ ካብቲ ኣላህ ዝኸልከሎ ነገራት ዝርሕቁ ሰባት ይግበረና። وآخر دعوانا أن الحمد لله رب العالمين. بارك الله فيك. اللهم آمين. ሸኽ እስማዒል ሙኽታር፣ ብጣዕሚ ጽቡቕ፣ ሕጽር ዝበለ መግለጺ ናይ ተቕዋ ወይ ድማ ፍርሂ ረቢ እያ ነይራ ናይ ሎማዓልቲ። እቶም ደንጊኹም ዝኣተኹም ኣህለን ወሳህለን ወመርሓባ ክብለኩም ይፈቱ። ኣብዚኣ እዋን እዚኣ ድማ እንተ ደኣ ተኻኢሉ ብፌስቡክ ከማን ክትርእይዎ ትኽእሉ ኢኹም። እዚ ናይ ሎማዓልቲ መግለጺ ወይ ድማ ናይ ሎማዓልቲ ሓለቓ ኣብ ክልቲኡ ይካየድ ኣሎ። At the same time ግን እቲ ድምፂ ኣጸቢቑ ንጹር ኣሎ። ብቴሌፎን ይበሃል ኣለኹ። ኣብ ፌስቡክ ቁሩብ፣ እታ ቴሌፎንካ ቁሩብ ርሕቕ ኢላ ተላ ኣቕርብ ኣበለልና ምእንቲ ኣብ ፌስቡክ እቲ ድምፀይ ክስማዕ ኣጸቢቑ፣ ተተኻኢሉ እንሻኣላህ ሸኽ እስማዒል ሙኽታር። እምበኣርከስ ክቡራት ኣሕዋትን ኣሓትን እቲ መስመር ክኸፍተልኩም እየ። ክትሓቱ ተደሊኹም ብዛዕባ ናይ ሎማዓልቲ ኣርእስቲ ስታር 5 ከምቲ ትፈልጥዎ ስታር 5 ሓንሳብ ጸቕጡለይ ከይደገምኩም ኢድኩም ሓፍ ከም ዘበልኩም ክፈልጥ እየ ማለት እዩ። ስለዚ ብዘይ ስክፍታ እንሻኣላህ ዝኾነ ሕቶ ተለኩም ወይ ዘይተረዳእኩም ናይ ሎማዓልቲ መግለጺ ብዛዕባ ተቕዋ ወይ ድማ ፍርሒ ረቢ ስታር 5 ጸቕጡለይ ካብ ቴሌፎንኩም እንሻኣላህ። ክሳብ ክቡራት ኣሕዋት ዝድውሉ ወይ ስታር 5 ዝጸቕጡለይ ኣነ ሓደ ክልተ ሕቶታት ክሓተካ ንዓኻ፣ ሸኽ እስማዒል ሙኽታር። እታ ኣወል ሕቶ ናተይ እንታይ እያ? እቲ ፍልሊ ንምንታይ ሓንቲ ዝጠቐስካያ ካብተን ኣያት እንታይ እያ ነይራ? ኢኒ ኣኻፉ ላሁ ረቡል ዓለሚን ኢሉ፣ ሃቢል፣ ናዓም? إني أخاف الله رب العالمين. ኦኬ፣ ሹክራን። ኣልዓፉ። ኢኒ ኣኻፉ ላሃ ረቡል ዓለሚን ስለ ዝበለ ንሱ ሃቢል እንታይ እቲ ፍልልይ ኣብ መንጎ ኣልኸውፍ ወተቕዋ? እዚኣ ክትመልሰለይ ቅድም፣ ኢኒ ኣተቂላህ ዘይበለ ንምንታይ? ንምንታይ ኢኒ ኣኻፉ ላህ ኢሉ? እንታይ እቲ ፍልልይ ኣብ መንጎ ተቕዋን ፍርህን ኣብቲ ቋንቋ? ተፈደል ሸኽ እስማዒል። ጠይብ፣ ከምቲ ዝጠቐስክዎ፣ ሰሓቢ ናይ ረሱሉላህ ሰለላሁ ዐለይሂ ወሰለም ዓሊ ብን ኣቢ ጣልብ፣ ተቕዋ ሓደ ካብቲ ነጸብራቓት ወይ ትርጉም ናይ ተቕዋ ኣልኸውፉ ሚነል ጀሊል፣ ናይ ኣላህ ፍርሒ ሓደ ካብቲ ነጸብራቓት ናይ ተቕዋ ከም ምዃኑ ሓቢርዎ ማለት እዩ። ስለዚ፣ ተቕዋ፣ ሓደ ነጸብራቓት ናቱ ወይ ሓደ ትርጉማት ናቱ ፍርሒ ናይ ኣላህ ኣብ ልብኻ ክሓድር። ግን ተቕዋ ብሓፈሽኡ ብቋንቋ ዓረብኛ፣ ምጥንቃቕ ወይ ካብ ገለ ነገር ምርሓቕ ወይ ንገለ ነገር ምክልኻል። እዚ እቲ ቋንቋዊ ትርጉም ይኸውን ማለት እዩ። ኣብቲ እስላማዊ ኣበሃህላ ተቕዋ፣ ብዙሕ ትርጉማት ክህልዎ ኣብ ዝተፈላለየ ቁርኣን ከኣ ብተፈላለየ መልክዕ ተጠቒሱ። ካብቲ ብብዝሒ ተጠቐሰሉ ሓበሬታታት ወይ ትርጉማት ናይ ተቕዋ ኣልኸውፍ፣ ናይ ኣላህ ፍርሒ ኣብ ልብኻ ምሕዳር ሓደ ካብቲ ቀንዲ ትርጉማት ይኸውን። ግን ተቕዋ ሓደ ሓደ ግዜ እውን፣ ዒባዳ ክኸውን ይኽእል። ስፍሕ ዝበለ፣ ካብ ፍርሒ ዝያዳ ስፍሕ ዝበለ ትርጉም ክህልዎ ይኽእል። ግን ከኣ ከምቲ ዝጠቐስክዎ ካብተን ቀንዲ ትርጉማት ናይ ተቕዋ ፍርሒ ናይ ኣላህ ስብሓነሁ ወተዓላ ይኸውን። ወላሁ ኣዕለም። ባረከላሁ ፊክ። እታ ነገር ምእንቲ ከነብርሃ ንክቡራት ሰማዕትና ማለት እዩ፣ እቲ ሕጂ እንተ ደኣኒ ሓዊ ኣለካ፣ ሓዊ ጓህሪ ኣሎ፣ ኢደይ ሕጂ ኣብ ሓዊ ጓህሪ ከእትዎ ኣይደልይን። ንምንታይ? ነቲ ሓዊ ድየ ዝፈርሕ ዘለኹ ወይስ ነቲ ኢደይ ከይነድድ እዩ እቲ ምክልኻል? እቲ ፍርሂ፣ እቲ ተቕዋ ሕጂ፣ ይከላኸል ኣለኹ ምእንቲ የእዳወይ ከይነዳ። እዚ ተቕዋ። እቲ ፍርሂ ካብቲ ሓዊ ድማ፣ ኸውፍ ይበሃል። ኣብ ከምኡ ሕጂ ገሊኡ ሰብ ከምኡ ገይሩ ክትርጉማ ይሰምዕ። እቲ ፈርቅ በይነ ተቕዋ ወኸውፍ። እቲ ካብቲ እሾኽ ዝበልካዮ፣ ካብቲ እሾኽ ክትከላኸል ስለ ትደሊ፣ ካብቲ ሓዊ ጀሃነም ክንከላኸል ስለ ዝንደሊ፣ እንታይ ንኸውን? ተቕዋ ይሕዘና። ዋላ እቲ መዓልታዊ ዘረባና ከማነይ ክንዛረብ ከለና፣ እስከ ረቢ ፍራሕ ትብሎ ንሓደ፣ ወይ ረቢ ፍርሒ፣ እስከ ተቕዋ ምግባር፣ እተቁላህ እንታይ ደኣ ኮንኩም፣ እዚ ነገር እዚ ከምኡ ይግበርን እዩ። እተቁላህ ክትብል ከለኻ፣ እቲ ተቕዋሲ ነቲ ክትከላኸል ነፍስኻ ማለት እዩ ካብ ሓዊ ጀሃነም። ኩሉ ዝኾነ መንገዲ፣ ናብኡ ዝደፍኣካ ነፍስኻ ትከላኸለሉ ተቕዋ ይበሃል። ግን እቲ ፍርሂ ንባዕሉ ንበይኑ ግን ፍርሂ እዩ። ምሳይ ኣለኻ ኣብዚ? ናም። ኦኬ፣ ሓራይ፣ ናም። እታ ክብሪ ሃደይ። ኦኬ። ናም። ሕጂ እቲ ካልኣይ ሕቶይ እንታይ እዩ? እቲ ተቕዋ፣ ረቢ ተቕዋ ይሃበና ንኩላሕና። ከመይ ጌርካ ከተማዕብሎ ትኽእል? ከመይ ጌርካ ተዕብዮ ኣብ ልብና? ኣብ ልቢ ዝርከብ፣ ዝኾነ ምስ ተቕዋ ኣይኮንና ንውለድ፣ ግን ከመይ ጌርካ ዲቨሎፕ ወይ ድማ ከመይ ጌርካ ቢልድ ትገብሮ ኣብቲ ቀልብና እንዳበዝሐ እንዳዓበየን እንዳገዘፈን ክኸይድ? እንታይ ኣሎ መንገድታት ኣብ ቁርኣን፣ ኣብ ሱና፣ ኣብ እስልምና ዝነግረና ነቲ ተቕዋ ናትና ክዓቢ? ጠይብ፣ ሓደ ካብቲ፣ ከም ሙእሚኒን ወይ ከም እስላም ሓደ ካብቲ ናይ መዋእሉ፣ ጻዕሪ ናህና እንታይ እዩ? ሙጃሃደቱ ነፍስ፣ ምስ ነፍስኻ ምቅላስ ማለት እዩ። ነፍስኻ ምቅላስ ከዓ ብተፈላለየ መልክዕ ክኸውን። ሓደ፣ ሰላት ንኣብነት፣ ሓደ ካብቲ ዕላማታት ናይ ሰላት እንታይ እዩ? ልብና ዝያዳ ኸትርክስ፣ ኢማን ናህና ዝያዳ ክብርትዕ፣ ናብ ኣላህ ብዝያዳ ክንቀርብ። ስለዚ እቲ ሰላት ናህና ምትግባሩ ጥራሕ ዘይኮነ ብዝሓሸ መልክዕ ምግባሩ። ኣላህ ስብሓነሁ ወተዓላ ኣብ ቁርኣን ከም ዝሓበረና፣ "قد أفلح المؤمنون الذين هم في صلاتهم خاشعون." ስለዚ ሰላት ናህና ዝበለጸን ዝሓሸን ዝያዳ ምስትውዓል ዘለዎ ክኸውን ከሎ፣ እቲ ናህና ተቕዋ ዝሓሸን ዝበለጸ ይገብሮ። ከምኡ ኸዓ ስያም ሓደ ካብቲ ዕላማታት ናቱ እቲ ተቕዋ ናህና ዝሓሸን ዝበለጸን ምእንቲ ክኸውን፣ "لعلكم تتقون." ዚክር ናይ ኣላህ ስብሓነሁ ወተዓላ፣ ኩሉ ግዜ ኣላህ ምዝካር፣ ገለ ነገር ቅድሚ ምግባርካ፣ ገለ ነገር ቅድሚ ምሕሳብካ፣ ኣብ ገለ ነገር ኢድካ ቅድሚ ምእታው፣ ቁሩብ ስለይ ምሕሳብ እሞ ኸዓ ኣላህ ስብሓነሁ ወተዓላ ምዝካር። ስለዚ ብዝያዳ ንኣላህ ክንዝክር እንከለና፣ ብዝያዳ ናብ ኣላህ ክንቀርብ እንከለና፣ ብዝያዳ ኸዓ ምስቶም ቅኑዓት ሰባት ክንተሓዋወስ ከለና። ምኽንያቱ ቅኑዕ ዝኾነ ሰብ እንታይ ይብሉ ዑለማ? ኣላህ እንተረሳዕካ ንኣላህ የዘክረካ፣ ኣላህ እንተዘከርካ ኸዓ ብዝያዳ ይተሓባበረካን የተባብዓካን። ሓደ ሓደ ግዜ ሕማቕ ብጻይ ክህልወካ እንከሎ ንኣላህ ይርስዓካ፣ ኣላህ ተዘከርካ ኸዓ ንኣላህ ከም ዘይትዝክር ወይ ንኣላህ ንኸይትዝክር ይደፋፍኣካ። ስለዚ፣ ዕርክነት ናይ ጥዑያት ሰባት፣ ጽቡቕ ዝክር ዘለዎ መጃልስ ዝክር፣ ኣላህ ዝዝከረሉ ቦታታት ምኻድ፣ ዛንታታት ናይቶም ሳልሒን፣ ናይቶም ቅኑዓት ሰባት ብዛዕባኦም ምንባብ፣ ናቶም ኣብነት ምውሳድ፣ ንኣላህ ምዝካር፣ ቁርኣን ምቕራእ፣ ምስትውዓል፣ ተፈኩር፣ እዚ ፍጥረት ናይ ኣላህ ስብሓነሁ ወተዓላ ኩሉ ግዜ ብዛዕባኡ ምሕሳብን ምስትንታንን፣ እዚታት ኩሉ ደማሚርካ እንሻኣላህ ብድልየት ናይ ኣላህ ስብሓነሁ ወተዓላ እቲ ተቕዋ ናህና ዝሓሸን ዝበለጾ እንሻኣላህ ክገብሮ ይኽእል። ባረከላሁ ፊክ። ክቡራት ኣሕዋትን ኣሓትን፣ እምበኣርከስ ስታር 5 ክትጸቕጡለይ ትኽእሉ ኢኹም። ሓንሳብ ዝኾነ ሕቶ ወይ ድማ ዝኾነ ርእይቶ ክትህቡና እንተደሊኹም፣ እንሻኣላህ ስታር 5 ካብ ቴሌፎንኩም። ብፌስቡክ እኳ ሓንቲ ክትገብሩ ትኽእሉን ኢኹም፣ ምርኣይ ጥራሕ እዩ። ካብ ገዛኹም ዝደወልኩም ወይ ካብ ቴሌፎንኩም ዝደወልኩም ስታር 5። ኦኬ፣ ሸኽ እስማዒል ሙኽታር፣ ሕቶ እንታይ እዩ ዝመጽእ ዘሎ? እቲ ተቕዋ ናይ ሰብ ከመይ ጌርካ ክትፈልጦ ትኽእል? ከምቲ ሕጂ፣ ቅድሚ ቁሩብ ዝሓከኻልና ናይ ሸኽ፣ ናይ ኣልሓሰን ኣልበስሪ ዝበሎ ነቲ ሰብኣይ፣ ንኸተመርዕዋ ተኾንካ ጓልካሲ ረቢ ዝፈርሕ ወይ ድማ ተቕዋ ዘለዎ ከተመርዕዋ፣ ንምንታይ እንተፈትይዋ ኣክረመሃ፣ ተጸሊእዋ ድማ ኣይዘልማን። ከመይ ጌርካ ኢኻ እሞ እቲ ዓላማት ወይ ድማ ሳይን ናይ ተቕዋ ዘለዎ ሰብ ክትፈልጦስ ከመይ ጌርካ ትኽእል? ከቢድ ነገር ኮይኑ ረኣየኒ። ተፈضل። ኣብ ወዲ ሰብ፣ ኣብ ልቢ ወዲ ሰብ እንታይ ከም ዘሎ ብጀካ ኣላህ ስብሓነሁ ወተዓላ ዝፈልጥ የለን። ስለዚ እከለ እዩ በዓል ተቕዋ ወይ እከለ እስኪ፣ ልቡ ከም ገለ ንርኣዮ ኢልካ ኣብ ልቢ ዘሎ ነገር ብጀካ ኣላህ ስብሓነሁ ወተዓላ ዝፈልጦ የለን። ስለዚ ንሕና ሓደ ሰብ ቅኑዕ ሰብ እዩ፣ ተቕዋ ዘሎ ሰብ እዩ ንኽንብል እንተኾይንና በቲ ዓቕምና እቲ ብደገ ንሪኦ ኣገባብ ናይቲ ሰብ ክኸውን ማለት እዩ። ጠባዩ፣ ኣዘራርብኡ፣ ቅድሚ ሕጂ ዝፈልጦ ሰባት፣ ቀሪቦም ዝፈልጦ ሰባት፣ ብገለ ምስኡ ርክብ ዝነበሮም ሰባት፣ ወላ እዞም ሰባት እዚኦም እንታይ ይብሉ፣ ንሕና ዓርክና እዩ፣ ሓውና እዩ፣ መባልዕትና እዩ፣ መሳትይትና እዩ፣ ልዙብ እዩ ጠባዩ፣ ሰላት ናቱ ኣይጠፍእን እዩ፣ ዘይናቱ ኣይደልን እዩ፣ ሓሶት ኣይዛረብን እዩ፣ ቅንዕና ብኸምኡ መልክዕ ይምክን ንሕና እንታይ ንብል፣ እዚ ሰብ እዚ ቅኑዕ ክኸውን ይኽእል ንብል። ስለዚ ንሕና እቲ ብደገ ንሪኦ ብኡ ኢና ክንፈርድ ንኽእል ደኣ እምበሪ ኣብ ልቢ ወዲ ሰብ እንታይ ከም ዘሎ ክንፈልጥ ኣይንኽእልን። እዚ እምበኣርከስ ብሓፈሽኡ ግን ብተወሳኺ ነዚ ክብሎ ዝደሊ ኸዓ ደቂ ሰብ ይቕየሩ እዮም። ያኒ ልቢ ናይ ወዲ ሰብ ቀልቢ ይበሃል። ቀልቢ ኸዓ ገሊኦም ዑለማ ከም ዝብልዎ ቀልቢ እተባሃለሉ ምኽንያት ስለ ዝለዋወጥ፣ القلب من التقلب። ወዲ ሰብ ይቕየር እዩ። ገሊኡ ሰብ ሎሚ ቅኑዕ ክኸውን፣ ፈራሕ ረቢ ክኸውን፣ እሙን ሰብ ክኸውን፣ ቅኑዕ ሰብ ክኸውን፣ ግን ድሕሪኡ ከም ገለ ስልጣን ይረክብ፣ ሃብቲ ይረክብ፣ ኣዕሩኽቲ ይቕይር፣ ኩነታቱ ይቕይር፣ ኣብ ዝኸፍአ ኩነታት ክኣቱ ይኽእል። ገሊኡ ሰብ ከኣ ኣሎ ክፉእ ዝነበረ ሰብ፣ ኩሉ ግዜ ወዲ ሰብ ይልወጥ እዩ። ስለዚ እዚ ተቕዋ ስታቲክ ዝኾነ ነገር ኣይኮነን፣ ያኒ ዘይቕየር ነገር ኣይኮነ፣ ወዲ ሰብ ይቕየር እዩ። ولذلك ሓደ ካብቲ ዱዓታት ናይ ሙእሚኒን እንታይ እዩ? ربنا لا تزغ قلوبنا بعد إذ هديتنا። እንተ ጎይታና፣ እንተ ኣላህ ስብሓነሁ ወተዓላ እቲ ልብና ኣይትቐይረልና። ልቢ ናይ ወዲ ሰብ ኩሉ ግዜ እዩ ዝቕየር። ስለዚ ተቕዋ ሓንሳብ ኣብ ልብኻ ሰሪጽካዮ ዘይእለ ኣይኮነን። ኩሉ ግዜ ብተደጋገም መልክዕ ክንመሓይሾን ኣብ ትኽ ዝበለ መርገጽ ከም ዝቕጽል ምግባር ኣድላይ ይኸውን። ስለዚ ንሕና ኣብ ልቢ ወዲ ሰብ እንታይ ከም ዘሎ ክንፈልጥ ኣይንኽእልን ኢና። ሓደ ሰብ ቅኑዕ ሰብ ክንብሎ ተኽኢልና ንኽእል መዓስ እዩ? እቶም ዝያዳ ዝፈልጥዎ፣ እቶም ምስኡ ዝያዳ ርክብ ዘለዎም፣ ብቐረባ ክምስክሩሉ ዝኽእሉ ሰባት፣ ብኡ መሰረት ኢና ንደቂ ሰብ ክንፈርድ ንኽእል። ልቢ ሰብ እንታይ ከም ዘሎ ብጀካ ኣላህ ዝፈልጦ ካልእ የለን። ባረከላሁ ፊክ። ቁሩብ ደቃይቕ ተሪፉና ኣሎ። እንተ ደኣኒ ክትድውሉ ተደሊኹም ክንሰምዓኩም ስታር 5 ግበሩለይ ካብ ቴሌፎንኩም። ደጋጊመ ብል ኣለኹ ነቶም ደንጊኹም ትኣትዉ ዘለኹም ማለት እዩ። ብፌስቡክ ሕቶ መጽእ ኣሎ መስለኒ። እንተ ደኣ ተኻኢሉ ሲስተር ለይላ ክትሕግዝኒ ኣለኪ ማለት እዩ። ካብ ፌስቡክ ሕቶ ተሎ ንገርኒ ኢኺ። ኦኬ፣ ኦኬ፣ ሕቶ ይመጸን ግን እንሻኣላህ ኣብ ዝመጽእ ግዜ ካብ ፌስቡክ ሕቶ ይመጽእ ተሎ ከነሕልፈልካ ኢና እንሻኣላህ፣ ብኻልእ ሲስተም ተጠቂምና ብእዝንላህ ኣልከሪም። ኦኬ፣ ሓንቲ ሕቶ ኣላትኒ። እንተ ደኣ ምርጫ ተሎ ማበይን እኑ ክትመርጽ ልዑል ዝኾነ ኢማን ወላ ልዑል ዝኾነ ተቕዋ፣ ኣብዚአን ክልተ ሲ ኣየናይ ሞር ኢምፖርታንት ወይ ድማ ኣየናይ ይበልጥ ኮይኑ ይስምዓካ? ወይስ ክልቲኡ ተኣሳሲሩ እዩ? تفضل شيخ اسماعيل. ስለዚ الفرق بين الإيمان والتقوى. ወኢማን ላዕልን ታሕትን ይብል፣ ተቕዋ ድማ ላዕልን ታሕትን ይብል። ሕጂ እንተ ደኣ ተምሪጹና ኣየናይ ክንመርጽ ይሓይሽ? ወልኢማንን ተቕዋን እተኣሳሰራ እየን። ከምዚ እንታይ ዝበሃል ዳይረክትሊ ኮሪሌትድ ብሓንሳብ እየን ዝኸዳ። ኢማን ላዕሊ ተኸይዱ ተቕዋ ላዕሊ ክኸይድ፣ ኢማን ታሕቲ ተኸይዱ ኸዓ ተቕዋ ታሕቲ ይኸይድ። ሓደ ካብቲ ኣብ ቁርኣን እተጠቕሰ ኣያት ሓደ ሓደ ግዜ ተቕዋ እውን ከም ኢማን መልክዕ ይጥቀስ እዩ። ስለዚ ኢማን ላዕሊ ተኸደ ተቕዋ ላዕሊ ክኸይድ፣ ኢማን ታሕቲ ተኸደ ኸዓ ተቕዋ ንታሕቲ ይኸይድ። ስለዚ ክልቲአን እተኣሳሰራ እየን። እቲኣ ክመርጽ እየ ወይ እቲኣ ክመርጽ እየ ምባል ያኒ ቦታ የብሉን። ክልቲአን ተኣሳሰራ እየን፣ ክልቲአን ብሓንሳብ እየን ዝኸዳ። ወላሁ ኣዕለም። ባረከላሁ ፊክ። እንተ ደኣ ሕቶ ተዘየለ ካብ ፌስቡክ፣ ሕቶ ተዘይብልኩም፣ ክቡራት ዝደወልኩም ሎመዓልቲ ማሻኣላህ፣ ክንዓፅዎ ኢና ማለት እዩ። ክልተ ሰለስተ ሓበሬታ ኣለዋኒ። እታ መጀመርታ ሓበሬታ ብዛዕባ ናይ EMC፣ እዚኣ ዓመት እዚኣ 2018 እቲ ሓፈሻዊ ዝኾነ ኣኼባ ንጁን፣ ፅቡቅ ኣለኹ ሲስተር ሌላ፣ ጁን 14፣ 15፣ 16 ጁላይ። ክኸውን ጁላይ። ጁላይ። ሶሪ፣ ጁላይ፣ ክምለሳ፣ ጁላይ 13፣ 14፣ 15 ኢንሻኣላህ ኣብ ኮሎምበስ ኦሃዮ እዩ ክኸውን። ዝዓመት እዚኣን መጀመርታ ግዜ ኣብ ኮሎምበስ ኦሃዮ ኢንሻኣላህ ድማኒ ክትምዝገቡ ኣብኡ ክንራኸብ ኣብኡ ክንሪአኩም ኩልኻትኩም ብኢዝኒላሂ ተዓላ ክሕብር ይፈቱ። ካልኣይ ሓበሬታ ድማኒ ትመፅእ ዘላ ወርሒ ኢንሻኣላህ ሓለቃና፣ ዕለት 4 ማለት እዩ፣ ማርች 4 ሰንበት መዓልቲ፣ ሴም ታይም፣ እቲ ኣርእስቲ ድማ እንታይ ክኸውን እዩ? How to honor our dead parents፣ ከመይ ጌርና ንተረሓሙ ወለድና ከመይ ጌርና እቲ ኢክራም ንህቦም፣ ከመይ ጌርና እቲ ክብረት ንህቦም፣ ብዛዕባ ናይ ከምኡ ክንዛረብ ኢና። ኦኬ፣ ሓፍትና ካብ ሚኒያፖሊስ ሕጂ ኢዳ ሓፍ ኣቢላ ኣላ። መስመር ክኸፍተልኪ። ተፈደሊ፣ ኣህለን ወሳህለን ወመርሓባ። 4286 ይውድእ ቁፅርኺ። ተፈደሊ። ሰላም ዓለይኩም ከውሰር። ወዓለይኩም ሰላም። ማሻኣላህ፣ ፅቡቅ ሰሚዕና፣ ዕልሚ ፅቡቅ ተረዲእና ማሻኣላህ። እዛ ናይ EMC ዝበልክያ ግን ብዛዕባ ናይ ላስት ይር ናይ ቆልዑት ብዙሕ ኮምፕሌን ነይሩ እሞ ፕሊስ እንድሕር ካብ ሕጂ ትከኣል ኮይና ፊክስ ክትገብርዋ፣ እዚኣ እያ እታ ሕቶ ናተይ። ምእንቲ ንዓና ክመርቁልና፣ ምእንቲ ንሶም ቆልዑት እንታይ ነይሩ፣ እንታይ ከምዚ ነይሩ፣ ከምዚ ነይሩ ክብሉ ምእንቲ ክንሰብኮም ኣለና። ዝኾነ ነገር ሓገዝ ተደሊኽን ጠይቃና ክንሕግዘክን ኢንሻኣላህ። ሰላም ዓለይኩም። ኢንሻኣላህ፣ ባረከላሁ ፊክ። ኢንሻኣላህ ክነሕልፈልኪ ኢና እቲ ሕቶኺ። ካልኦት፣ ስታር 5 ግበሩለይ ሕቶ ተለኩም ወይ ርእይቶ። ኦኬ፣ እምበኣርከስ ክቡራት ኣሕዋትን ኣሓትን፣ ንሱ እቲ ሓበሬታ ከሕልፎ ዝደለኹ። ኢንሻኣላህ መፅ ዘላ ወርሒ ንራኸብ። ዝኾነ ሕቶ ተለኩም ወይ ኣቐዲምኩም እቲ ሕቶኹም ክተቕርቡልና ተደሊኹም፣ መርሓባ፣ ክትድውሉልና ትኽእሉ ኢኹም፣ ወይ ድማ ብቴክስት ወይ ድማ ኣብቲ ናይ ፌስቡክ ናይ EMC Eritrean Muslim Council። ኩልኻትኩም ዝመፃኹም ዝሰማዕኩሙና፣ ባረከላሁ ፊኩም፣ ጀዛኩሙላሁ ኸይር። ልዕሊ ኩሉ ድማ ንሸኽ እስማዒል ሙክታር፣ ካብቲ ቢዚ ግዜኡ መዓልቲ፣ ናይ ሰዓት ሙሉእ ዝኸውን ዕልሚ ብዛዕባ ተቕዋ ወይ ድማ ፍርሂ ረቢ ዝሃበና፣ ባረከላሁ ፊክ ወጀዛከላሁ ኸይር ክብለካ ፈቱ። ንኩልኻትኩም ኢንሻኣላህ ትመፅ ዘላ ወርሒ የራኽበና። ብዱዓ ጌርካ ናይ ሎም መዓልቲ ተዓፅወልና ኢንሻኣላህ። ሸኽ እስማዒል ሙክታር ተፈደል፣ ኣህለን ወሳህለን። طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته. وعليكم السلام ورحمة الله وبركاته.